ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ ብልጸት? ዑለማ ክጅምሩ እንከለዉ፣ ኩሎም ፉቃሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ፣ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ኣጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ፣ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ፣ ኣይግደድን እዩ ነብሱ ክሕጸብ። እንታይ ደኣ? ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ፣ ንዕኡ ድማ ደንብታት ገይሩሉ ረቡና ስብሓን። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣትው ኢና። الحمد لله رب العالمين، والصلاة والسلام على رسوله الأمين، وعلى آله وصحبه وسلم تسليما كثيرا. ክቡራት ኣሕዋተይ፣ ክቡራት ኣሓተይ፣ السلام عليكم ورحمة الله وبركاته. ካብዚ ቀጺልና ደርሲ ናትና ብዛዕባ ናይ ፍቅሂ ንወስዶ ዘለና ሎማዓንቲ ብኢዝኒላሂ ስብሓነሁ ወተዓላ እቲ ደንብታት ናይ ጠሃራን ናይ ሰላትን ንወስዶ ዝነበርና ሎሚ ክንድምድሞ ኢና እንሻኣላህ ተዓላ። ካብዚ ቀጺልና ቢሓውሊላሂ ስብሓነሁ ወተዓላ እቲ ተሪፉ ዘሎ ናይ ዘካት ይኹን፣ ናይ ስያም ይኹን፣ ናይ ሓጅ ይኹን ብኢዝኒላሂ ስብሓነሁ ወተዓላ ከምኡ ያኒ ፍሉይ መደብ ጌርና ድማ ንክንወስዶ ኢና ቢሓውሊላሂ ስብሓነሁ ወተዓላ። ናይ ሎማዓንቲ ደርስና ብምንታይ ክንውድኣ ኢና? ናይ መጨረሻ ደርስና ኣሕካም ኣልጀናኢዝ ክንወስድ ኢና። እዚ ኩሉ ንዛረበሉ ዝነበርና፣ ድሩስ ንወስዶ ዝነበርና ብዛዕባ ኣብ ህይወት እንኮለኻ ንረቢ ስብሓነሁ ወተዓላ ከመይ ጌርካ ዒባዳ ትገብረሉ፣ ከመይ ጌርካ ትግዝኦ ንረብና ስብሓነሁ ወተዓላ፣ እቲ ጎይታ ንዓና ፈጣሪና ናብዛ መሬት እዚኣ፣ እቲ ጎይታ ጀናን ጀሃነምን ዝገበረ፣ ንሰናይ ዝተግብር ሰብ ጀና ቀሪቡሉ፣ ነቲ እከይ ዝትግብር ሰብ ድማ ጀሃነም ናቱ ክፍሊት ገይርዋ ረብና ስብሓነሁ ወተዓላ። ሊዛሊካ እዚ ኩሉ ንወስዶ ዘለና እንታይ እዩ እንድሕር ደኣ ኢልና፣ ኩሉ ንወስዶ ዘለና ብዛዕባ ከመይ ጌርና ንረቢ ስብሓነሁ ወተዓላ ከምቲ ዝግባእ ጌርና መግዛእቲ ንገብረሉ። እምበኣር ናይ ሎማዓንቲ ደርስና ብዛዕባ ምንታይ ክኸውን እዩ? ብዛዕባ ኣሕካም ኣልጀናኢዝ፣ ናይ ጀናኢዝ ድሕሪ ሞትናኸ እንታይ ኣሕካም ኣለና? ድሕሪ ሞቱ ሓደ ሰብከ እንታይ ደንብታት ኣሎ? እንታይ እዩ ኣብ ልዕሊ እቲ መዋታይ ክግበር ዝግባእ? እቲ ሓይ ነቲ ምዉት ሰብ ከፋንዎ እንከሎ ካብዚ ዱንያ እዚ እንታይ ዋጅባት ኣለዎ? ብዛዕባ እዚ ክንወስድ ኢና ቢሓውሊላሂ ስብሓነሁ ወተዓላ። ኣሸሪዓ ኣልእስላሚያ ኣሕዋተይ፣ ናይ ህይወትን ናይ ድሕሪ ሞትን፣ ናይ ኣዱንያን ናይ ኣኼራን፣ ኮታ ናይ ኩሉ ዝመለአ ሙሉእ ሕግታት ዘለዎ ሃይማኖት እዩ እዚ እስልምና እዚ። ነዚ ድማ ንብህይወቱ ደሎ ናቱ ሕግታት ገይሩሉ ረቡና ስብሓነሁ ወተዓላ፣ ከምኡ እውን ንዝሞተ ድማ ናቱ ሕግታት ገይሩሉ። ኣብዚ ዱንያ እዚ እንታይ ተጌርካ እንታይ ሰላም ትረክብ፣ ኣብ ኣኼራ ኸ እንድሕር ደኣ ኬድካ እንታይ እንድሕር ደኣ ጌርካ ኢኻ ሰላም ትረክብ፣ ከምኡ እውን ኣብ ኣዱንያ እዚ እንድሕር ደኣ ሕማቕ ጌርካ እንታይ ትረክብ፣ ኣብ ኣኼራ እውን እንድሕር ደኣ ሕማቕ ጌርካ እንታይ ትረክብ፣ ኩሉ እዚ ዘርዚሩልና ኣብ ክታብ ናይ ረብና ስብሓነሁ ወተዓላ፣ ከምኡ እውን ኣብ ሱና ናይ ነቢይ ሰለላሁ ዓለይሂ ወሰለም። እምበኣር ኣሕዋተይ፣ ሓደ ሰብ እንድሕር ደኣ ኣብ ኣፋፌት ናይ ሞት እንድሕር ደኣ ኣሎ ኮይኑ፣ እንተ ደኣ ሓሚሙ ሓደ ሰብ፣ እዚ ሕማም ናቱ፣ እዚ ሰብ እዚ እንታይ ክገብር ይግባእ? ብመጀመርያ ቀቅድሚ ምሕማሙ ሓደ ሰብ ዚክሪ ናይ ሞት ከብዝሕ ይግብኦ። ንሞት ክትዝክር ኣለካ። እዛ ዱንያ እዚኣ ናይ እዋኑ መሬት ደኣ እያ፣ ናይ እዋኑ መንበሪት፣ ናይ እዋኑ ገዛ ደኣ እያ እምበር፣ ናይ ዘለኣለም መንበሪት ከም ዘይኮነት ክትፈልጥ ክትክእል ኣለካ። ከምዚ እንድሕር ደኣ ዘኪርካ፣ እንታይ ይገብረካ እዚ ጉዳይ እዚ? ሰናይ ንኸተብዝሕ፣ ካብ ሕማቕ ንኽትክልከል፣ እዚ ጉዳይ እዚ እንታይ ይገብረካ? ይደፋፍኣካ ማለት እዩ። ወሊዛሊከ ነቢይ ሰለላሁ ዐለይሂ ወሰለም እንታይ ኢሎምና ኣብ ሓዲስ? ኣክሲሩ ሚን ዚክሪ ሃዲሚ ለዛት ኢሎም። ኣብዝሑ ኢኹም ነቲ ካብዚ ዱንያ እዚ ናብ ኣኼራ ደመሓላልፈኩም ጉዳይ፣ ንሱ ድማ እንታይ እዩ? ሞት ማለት እዩ። ሃዲሙ ለዛት፣ ነቲ ጣዕሚ ዘለኹሞ ንዕኡ ደብርስ፣ ንዕኡ ኣልጊሱ ናብ ምንታይ ደሕልፈኩም? ካብ ዓራት ናብ ቀብሪ ዝነቕለኩም ጉዳይ እዚታት ዘክርዎ ኢሎም ኣነቢ ዓለይሂ ሰላቱ ወሰላም ብዙሕ ግዜ ኣዘኻኺሮሙና ማለት እዮም። እዚ ምዝካር ድማ ኣሕዋተይ እንታይ እዩ ማለት እዩ? እቲ ሃፍታም ንድኻ ክጥምት ከም ዘለዎ፣ ከብልዕ፣ ሕማቕ ንኸይዛረብ፣ ሕማቕ ንኸይትግብር፣ ሓላል ገንዘብ ንኽእክብ፣ እቲ ዘለዎ ድማ ናብ ሓላል ንኸጥፍኦ፣ ኩሉ እዚ እንታይ ይገብሮ? የደፋፍኦ። እዚ ነቢ ዓለይሂ ሰላቱ ወሰላም ዝበሉና ማለት እዮም። ብድሕሪ እዚ ሰብ ኮይኑ እንተ ደኣ ሓሚሙ፣ ኣፍ ደገ ኣኼራ እንድሕር ደኣ ሒዙ፣ መጀመርያ ድሕሪ ምሕማሙ እዚ ሰብ እዚ ዩሰን፣ ሱና ይኸውን፣ እዚ ሰብ እዚ ተዳዊ ንኽገብር። እንታይ ማለት እዩ ተዳዊ? ያዕኒ ፎሲ ክድልብ፣ ሕክምና ክኸይድ፣ ብቁርኣን ይኹን ብሩቅያ ወይ እውን ብተፈተነ ነገር ከም ሕክምና፣ ሕክምና ንኽገብር ፎሲ ንኽደሊ ሱና እዩ ማለት እዩ። ሓደ ሰብ ሓሚሙ ከም ዘለኻዮ ግደፎ፣ ክሳብ ትመውት ጽናሕ፣ ረቢ እቲ ዝቐደሮ እዩ ዝኸውን ኢልካ ኣይግደፍን እዩ። ነቢ ዓለይሂ ሰላቱ ወሰላም እንታይ ኢሎሙና? ተዳወው ዒባደላህ ኢሎም። እንታይ ደልቡ? ሕክምና ደልቡ፣ ፎስኹም ደልቡ። እንድሕር ደኣ ሓሚምኩም፣ ፈኢነ ለዚ ኣንዘለ ዳእ ኣንዘለ ለሁ ደዋ ኢሎም። እቲ ነቲ ሕማም ዘውረደ ኮኒ ንዕኡ ፎሲ ኣውሪዱሉ ኢሎም ኣነቢይ ሰለላሁ ዐለይሂ ወሰለም። ወሊዛሊካ ዝሓመመ ሰብ ሱና ይኸውን ንዕኡ እንታይ ንኽገብር? ንኽፍወስ ማለት እዩ። ግን ክትፍወስ እንከለኻ ኣንታ ዝሓመምካ ሰብ እቲ ፎሲ ናትካ ብሓላል ክኸውን ኣለዎ፣ ወይ ብቁርኣን ክቕረኣልካ ሩቅያ እንድሕር ደኣ ኮይኑ፣ ወይ ብሱና፣ ወይ ድማ ብተፈተነ ነገር ከም ምንታይ? ከም ሕክምና ኮይኑ፣ ከም ቆጽሊ መጽሊ ኮይኑ፣ ግን እተፈተነ ነገር ናብ ምንታይ ደየእቱ? ናብ ሓራም ደየእቱ ነገር፣ ከም ስሕሪ ኮይኑ፣ ወይ ከም ሻዕወዛ ማለት ከምዚ ጥንቁልና ኮይኑ፣ ወይ ከም ምንታይ? ከምዚ ብሓራም ዝኾነ ነገር ከምቲ ዝብልዎ ከም ዛር ኮይኑ፣ ከም ገለ ኮይኑ፣ እዚታት ብምሉኡ እንታይ እዩ ማለት እዩ? እዚ ኣኼራ ናትካ ደኽስረካ ጉዳይ ደኣ እምበር ኣኼራ ናትካ ኣይሕልወልካን እዩ ማለት እዩ። ፈሊዛሊክ እንድሕር ደኣ ክትሕከም ደሊኻ፣ ክትፍወስ እንድሕር ደኣ ደሊኻ፣ ብምንታይ ክትፍወስ ኣለካ? ብሓላል ዝኾነ ነገር ክትፍወስ ግድን ይኾነካ ማለት እዩ። እንተ እቲ ሓራም ግን ኩሉ ሓራም ዘበለ ሽርኪ ይኹን ዘይሽርኪ ይኹን ሓራም ዘበለ ነገር ብኡ ክትፍወስ ተኸልኪልና ኢና ንሕና ከም ሙስሊሚን ማለት እዩ። ጠይብ፣ ድሕሪ እዚ እቲ ሕሙም ከምዚ ፈውሲ ናቱ ክድልብ እንከሎ፣ እቲ ዘይሓመመ ሰብ ድማ ኣብ ልዕሊ እዚ ሕሙም እዚ እንታይ ግቡእ ኣለዎ? ኣብ ልዕሊ እዚ ሕሙም እዚ ክበጽሖ፣ ክከናኸኖ፣ ክሕግዞ ድማ ዋጅብ ይኾኖ ነቲ እስላማይ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ካብቲ ሓንቲ ዋጅባት ናይ ሙስሊሚን ዝገበርዋ እንታይ ማለት እዩ? ዕያደትል መሪድ፣ ያዕኒ ሓደ ድሓመመ ሰብ ንኽትበጽሖ፣ ክትበጽሖ እንከለኻ ንኸተተባብዖ፣ ክትበጽሖ እንከለኻ ንኽትሕግዞ፣ ክትበጽሖ እንከለኻ ከተፋኹሰሉ እቲ ጉዳይ ናቱ ደኣ እምበረይ ንኻልእ ኣይኮነን። ሊዛሊክ ተዳወው ወይ ድማ ዕያደትል መሪድ ንኽትገብር እዚ ኩሉ እዚ ሱና ኮይኑልና ኣብ ምንታይ ማለት እዩ? ኣብ እስልምና ናትና ማለት እዩ። ቢሓምድላሂ ዓዘ ወጀል። እንተ ደኣ እዚ ሕሙም እዚ ይርኢ ኣሎ ነብሱ እንዳኸበዶ እንድሕር ደኣ መጺኡ፣ እሞ ኸኣ ገለበ ዓላ ዘኒሂ እንድሕር ደኣ ኣነሲ ናብ ሞት ገጸ እየ ዝብለሉ እዋን እንድሕር ደኣ በጺሑ፣ እንታይ ክኸውን ኣለዎ ማለት እዩ? ወስያ ናቱ ክገድፍ ኣለዎ። ካብቲ ገንዘብ ናቱ ስላዕ ኣቢሉ ገለ ካብኡ ክፋል ንኼር ግበሩለይ፣ መስጊድ ንደቑለይ፣ እዚ ቢር ኳዓቱለይ፣ እዚ ቀላይ እንታይ ናይ ማይ ኳዓቱለይ ክብል፣ ከምኡ ዝኣምሰለ ንኣይታም ድሕግዝ ነገር ግበሩለይ፣ ከምዚ ከምዚ ዝኣምሰለ ቤት ትምህርቲ ንደቑለይ፣ ቤት ቁርኣን ንደቑለይ፣ ከምዚታት ክብል እተፈተወ ይኸውን። ንምንታይ? እቲ ገንዘብ ናቱ ናብ ወረሳ፣ ናብቶም ወረስቲ ከይዱ ካብ ድብተን፣ ነዚ ሰብ እዚ ኣብ ኣኼራ ንዕኡ ጠቓሚኡ ምእንቲ ክኸውን ማለት እዩ። እዚ ሕሙም እዚ እውን እንታይ ክገብር ይግባእ? ዩሕስን ظን ቢላህ ስብሓንሁ ወተዓላ፣ ብረቢ ስብሓንሁ ወተዓላ ጽቡቕ ጥርጣረ ክህልዎ ኣለዎ። እንታይ ክብል የብሉን፣ ኣነስ እንታይ ስለ ዝኾንኩ እየ ሓሚመ፣ ክንደይ ሰባት ብጥዕንኦም ይኸዱ ኣለዉ፣ ኣነ ግዳ ንምንታይ ድሓምም፣ ገለ ዝብል ሕማቕ ዘረባን ሕማቕ ጥርጣረን ኣብ ረቢ ስብሓንሁ ወተዓላ ክህልዎ የብሉን። እንታይ ደኣ ኣላህ ጀለ ወዓላ እዚ ውሪዱለይ ዘሎ ንኸይር ደልይዎ እዩ፣ ዘንቢ ናተይ ንኽቕፈረለይ፣ እንተ ደኣ ዕድመይ እንድሕር ደኣ ኣኺሉ ኮይኑ ድማኒ ንዕኡ እንታይ ንኽገብረለይ፣ መንዚላ ናተይ፣ ቦታ ናተይ ክብ ከብለለይ ኣብ የውመል ቅያማ ደልዩ ኢሉ እንታይ ክኸውን ኣለዎ? ሰናይ ሓሳብ ክሓስብ ይግባእ እዚ ሰብ እዚ ማለት እዩ። كذلك لمن حضره፣ እንድሕር ደኣ ሰባት ድማኒ ናብኡ እንድሕር ደኣ መጺኦም ናብዚ ሰብ እዚ እንታይ ክገብሩ ኣለዎም? እቶም ዝያራ ዝገብሩ ጸጽቡቑ ክዛረቡ ኣለዎም። ገለ ሰባት ኣለዉ፣ ድሕር ደኣ ናብ ሕሙም መጺኦም ዘይግባእ ዘረባታት ይዛረቡ። ካብቲ ዝዛረብዎ፣ ኦይ፣ እዛ ዝሓሚምካያ ዘለኻ እዚኣ እንድያ ቀቲላቶ እከለ። ኦይ፣ እዚ ሕማም እዚ ዝሓዊ ኣይመስልን እዩ፣ ንዕኡ ተስፋ ዘቑርጽ። ትዝክሮ ዶ ንስኻ ከምዚ ዓይነት ሕማቕ ተግባር ክትገብር እንከለኻ? ገለ እዚታት እዚ ኩሉ እንታይ ይገብር ማለት እዩ? ነዚ ሰብ እዚ ተስፋ ዘቑርጽ፣ ራሕማ ናይ ረቢ ስብሓነሁ ወተዓላ ኣይወርደንን ኢሉ እዚ ሰብ እዚ ኣብ ሕማቕ ኩነታት ዝበጽሓሉ ከይበጽሕ ምእንቲ ሰናይ ዘረባ ክትዛረብ ይግብኣካ ኣብዚ እዋን እዚ ማለት እዩ። ኣንታ ዝያራ ትገብር ሰብ፣ ኣንታ ዝያራ ትገብር ሰብ እንተ ደኣ ርኢኻዮ እዚ ሰብ እዚ ኣፍ ደገ ሞት እንድሕር ደኣ በጺሑ፣ ከምቲ ዝብልዎ እሕትዳር ማለት እዩ። ሞትኩ ኣብ ኣፍ ደገ ሞት እዩ ዘሎ፣ ሩሑ ክትወጽእ እንድሕር ደኣ ቀሪባ፣ ኣብዚ እዋን እዚ ነቲ ምስኡ ዘሎ ሰብ ሱና ይኸውን እንታይ ንኽገብር? ተልቂን ክገብረሉ። ተልቂን እንታይ ማለት እዩ? ያዕኒ ሸሃዳ ኣብ ቅድሚኡ ክብል በል ክብሎ ንዕኡ። ላኢላሃ ኢላላህ በል፣ ላኢላሃ ኢላላህ በል እንዳበለ ቀስ እንዳበለ በብቑሩብ በብቑሩብ ነዚ ሰብ እዚ ካብዛ ዱንያ እዚኣ ክወጽእ እንከሎ ብላኢላሃ ኢላላህ ምእንቲ ክወጽእ ከዘኻኽሮ ሱና ይኸውን ማለት እዩ። ኣብቲ እዋን እቲ እውን ምእንቲ ነዚ ሰብ እዚ እታ ሩሕ ናቱ ብኸፊፍ ብሳህል ምእንቲ ክትወጸሉ፣ ገለ ዑለማእ ድማ እንታይ ኢሎምና፣ ኣብ ርእሱ ኾንካ እንታይ ትቐርእ ኢሎም፣ ሱረት ያሲን ትቐርኣሉ ኢሎምና ማለት እዮም። ጠብዓን እዚ ኣሕዋተይ፣ ሱረት ያሲን መዓስ እዩ ዝቕራእ? ሰብ ክመውት ኣብ ኣፍ ደገ ምስ በጽሐ ደኣ እዩ እምበር፣ ምስ ሞተ ድሕሪ ሞቱ ከምዚ ኣብ ሃገርና ዝግበር ወይ ብዙሕ ዓድታት ዝግበር ድሕሪ ሞቱ ያሲን ዝቕራእ እሱ ይኮነ። እንታይ ደኣ፣ اقرأوا على موتاكم ማለት እንታይ ማለት እዩ? ኣብ ኣፍ ደገ ሞት፣ ኣብ እሕትዳር ዘሎ ሩሑ ክትወጽእ ዝቐረበት ሰብ ንዕኡ ኢኻ ትቐርኣሉ ሱረት ያሲን ኢሎም ዑለማ ማለት እዩ። እንተ ደኣ ሩሕ ናይዚ ሰብ እዚ እንድሕር ደኣ ወጺኣ፣ እንተ ደኣ ሞይቱ እዚ ሰብ እዚ፣ ካብቲ ሱና እንታይ ኣለና ማለት እዩ? ነቲ ዓይኑ ቁልሕ ኢሉ ሃህ ኢሉ ዝጥምት ዘሎ ኣፉ ሃህ ክብል እዩ። ንምንታይ? እታ ሩሕ ብኡ ስለ ትወጽእ። እታ ዓይኒ እውን ነታ ሩሕ ክትርእያ ኢላ ደድሕሪኣ ስለ ትኸይድ፣ ኣብዚ እዋን እዚ እቲ ትርኢት ናቱ ምእንቲ ከይቅየር እንታይ ይፍተው ማለት እዩ? እንታይ ሱና ይኸውን? ከምዚ ጌርካ ዓይኑ ክትሽፍኖ ነቲ ምዉት ማለት እዩ፣ ከይነቐጸ እንከሎ። ከምኡ እውን እንድሕር ደኣ ኣፉ ብጋንኡ ብኣግኡ እንከሎ እንድሕር ደኣ ኮይኑ ክትመልሶ ናብ ቦትኡ። እንተ ደኣ ቁሩብ ንቕጽ ኢሉ ድማ እንታይ ትገብር? ፈትሊ ወይ ድማ ዝኾነ ገመድ ዓይነት ጌርካ ክትኣስሮ ናብ ቦትኡ ምእንቲ ክምለስ እቲ ኣፉ ድማ ሱና ይኾነልካ ማለት እዩ። ከዛሊካ ድሕሪ ምማቱ እዚ ምዉት እዚ ካብቲ ሱናታት ናቱ እንታይ ኣለና ማለት እዩ? ካብቲ ሱናታት ክትሽፍኖ፣ ትሽፍኖ ነዚ ምዉት እዚ፣ ያዕኒ ከም ዘለዎ ምዉት ኣይግደፍን እዩ ማለት እዩ። ብድሕሪ እዚ እቶም ኣሕዋቱ፣ እቶም ቤተሰቡ ክጓየዩ ኣለዎም ነዚ ሰብ እዚ ክጅህዝዎ ናብ ምንታይ? ናብቲ ያዕኒ ናይ ዓዲ ኩልና ናብ ኣኼራ ንኽኸይድ፣ ናብ ቀብሩ ንኽኣቱ ክጓየዩ ይግባእ። ንምንታይ? ዝሞተ ሰብ ይህወኽ እዩ እንታይ ንኽገብር ማለት እዩ? ዓመል ሳልሕ ናቱ ምእንቲ ክረክብ፣ ናብ ቀብሪ ናቱ ምእንቲ ንኽኸይድ፣ እዚ እዩ እውን እቲ ሱና ክጓየይ ይግባእ ማለት እዩ። ብድሕሪ እዚ ሱና እዩ ወይ ድማ ይፍተው እዩ ወይ ይፍቀድ እዩ ድማ እንታይ ኣለና? እንድሕር ደኣ ሞይቱ ንቤተሰቡ፣ ንፈተውቱ ኢዕላን ክትገብረሉ፣ ክትነግረሉ ድማ ይፍቀድ እዩ ማለት እዩ። ኣብቲ እዋን እቲ ንምንታይ? ነዚ ሰብ እዚ ቀበርቱ ምእንቲ ክበዝሑ፣ ምእንቲ እቶም ዝሰግዱሉ ሰባት ክበዝሑ፣ እሞ ኸኣ እንድሕር ደኣ ሰጊዶምሉ ድማ ብኡ ምእንቲ ራሕማ ናይ ረቢ ስብሓነሁ ወተዓላ ክበጽሖ ነዚ ሰብ እዚ ማለት እዩ። ብድሕሪ እዚ ካብቲ ዝፍተው ነገር ቀልጢፍካ ክትግበር ዝግባእ ነገር እንታይ ኣለና? ቀልጢፍካ ክትግበር ዝግባእ ነገር ወስያ እንድሕር ኣለዎ ኮይኑ፣ ወስያ ናቱ ብቕልጡፍ ክትግበር ከም ዘለዎ ማለት እዩ። ወስያ ናቱ ቀልጢፍካ ክትትግብረሉ ኣለካ። ከዛሊካ ብድሕሪ እዚ ድማ እንተ ደኣ ደይን ኣለዎ ኮይኑ፣ ዕዳ እንድሕር ኣለዎ ኮይኑ፣ ብተኸኣለ እቶም ሙስሊሚን ተኣኪቦም እንታይ ክገብሩ ኣለዎም? ኣሕዋቱ፣ ቤተሰቡ፣ ሙስሊሚን፣ ገዛውቱ፣ ኣዕሩኽቱ፣ ኩሎም እዞም ሰባት እዚኣቶም እቲ ደይን ናቱ ክቐድዩሉ፣ እቲ ደይን ናቱ ክኸፍሉሉ እተፈተዎ ይኸውን። ንምንታይ? እዚ ሰብ እዚ ኣብ ረቢ ከይተሓዝ ምእንቲ። እቲ ዘይሳማሕ ዝኾነ ነገር ኣብ ኣኼራ እንታይ እዩ? ደይን እንድሕር ኣለዎ ኮይኑ ሓደ ሰብ፣ እዚ ደይን እዚ ኣይግደፍን እዩ ብእኡ ኣብ ረቢ ስብሓነሁ ወተዓላ እዚ ሰብ እዚ ማለት እዩ። ወሊዛሊክ እንታይ ክግበር ኣለዎ? ደይን ናቱ ክቕደይ ኣለዎ። ጠብዓን እቲ ደይን ድማ እተፈላለየ ዓይነት ደይን ክህልው ይኽእል። ናይ ገንዘብ ናይ ደቂ ሰባት እንድሕር ደኣ ኮይኑ፣ ከምኡ እውን ዴን ናይ ረቢ እንድሕር ኣለዎ ኮይኑ፣ ማለት እዚ ሰብ እዚ ደይጾሞ ረመዳን እንድሕር ኣለዎ ኮይኑ ክጾመሉ፣ ደቁ ይኹኑ ኣሕዋቱ ይኹኑ ክጾሙሉ፣ ሓጂ ደይሓጅጅ እቲ ኮይኑ ክትሕጅጀሉ፣ ከምኡ እውን ከምዚ ከምዚ ዝኣምሰለ ነገራት እንድሕር ደኣ ነዝር ኣለዎ ኮይኑ፣ መጽብዓ ኣለዎ እቲ ኮይኑ፣ እቲ መጽብዓ ናቱ ንኽትግብረሉ ድማ እንታይ ይኸውን? ፍቱው ይኸውን። ከዛሊካ ኣሕዋተይ። ጠይብ፣ ብድሕሪ እዚ፣ ድሕሪ እዚ ምስ ተገበረ እንታይ ክግበር ኣለዎ? ንተግሲል ናቱ ተጅሂዝ ክግበር ኣለዎ፣ ንኽሕጸብ ማለት እዩ። እዚ እውን ካብቲ ሱና ናይ ነቢ ዓለይሂ ሰላቱ ወሰላም፣ ሓደ ድሞተ ሰብ ካብቲ ከራማ ረቢ ስብሓንሁ ወተዓላ ንወዲ ሰብ ዘክረሞ፣ ንሙስሊም ደክረሞ ረብና ስብሓንሁ ወተዓላ እንታይ ገይሩሉ? ድሕሪ ሞቱ እውን ሓጺብካ ኢኻ እንታይ ትገብሮ? ናብ ቀብሩ ተእትዎ። ከምቲ ካልኦት ሃይማኖታት ኣይኮነ እንታይ ከም ዘለዎ ገዲፍካ ትሰዶ፣ እንታይ ደኣ ነዚ ሰብ እዚ ሓጺብካ፣ ጨና ጌርካ፣ ከምቲ ዝግባእ፣ ያዕኒ፣ ከፊንካ ኢኻ እንታይ ትገብሮ ማለት እዩ፣ ናብቲ ቀብሪ ናቱ ተእትዎ ነዚ ሰብ እዚ ማለት እዩ። ጠብዓን ክሕጸብ እንከሎ እንድሕር ደኣ ድከኣል ኮይኑ እዩ ድሕጸብ። ገለ ገለ ሰባት ድሕር ደኣ ብድንገት ድሞቱ ኮይኖም፣ ማኪና ዝሃረመቶም፣ ደም ብዙሕ ድፈሰሶም ነገር እንድሕር ኮይኑ፣ ተቋራረጸ እንድሕር ደኣ ኮይኑ፣ እዚ ምዉት እዚ ደይከኣል እንድሕር ደኣ ኮይኑ ንኽሕጸብ እዚ ሰብ እዚ እንታይ ትገብረሉ ማለት እዩ? ብተኸኣለ መጠን፣ ያዕኒ፣ ወይ ተይሙም ትገብረሉ፣ ወይ ጁዙእ ኣካል ናቱ ክሕጸብ ድከኣል ተኾይኑ፣ እቲ ድከኣል ኣካል ናቱ ትሓጽበሉ ማለት እዩ። ወዲ ተባዕታይ ጠቢዐተል ሓል ንወዲ ተባዕታይ እዩ ድሓጽቦ፣ ጓል ኣንስተይቲ ድማ ንጓል ኣንስተይቲ ትሓጽባ። ብጀካ ወዲ ተባዕታይ ንሰበይቱ ክሓጽባ ይኽእል እዩ፣ ከምኡ እውን ጓል ኣንስተይቲ ድማ ንሰብኣያ ክትሓጽቦ ትኽእል እያ ማለት እዩ። ካብዚ ሓሊፍና ወዲ ተባዕታይ እቲ ዝሓጽብ መን እዩ ቀዳምነት ዘለዎ እንድሕር ደኣ ተባሂሉ፣ ቀዳምነት ወዲ ተባዕታይ ወላዲ እዩ ማለት እዩ። ድሕሪ ወላዲ ድማ ኣቦሓጎ ይኸውን ማለት እዩ። ብድሕሪኡ ድማ ወይ ቅድሚኦም መን ይስራዕ፣ ወስያ እንድሕር ኣለዎ ኮይኑ እቲ ሰብ እቲ እከለ ይሕጸበኒ እንድሕር ደኣ ኢሉ ባዕሉ። ብድሕሪ እዚ መን ይኸውን? ኣቦኡ፣ ብድሕሪኡ ኣቦሓጎኡ፣ ብድሕሪኡ እቶም መቕረባ ናቱ ደለዉ፣ ብድሕሪ እዚ ድማ ድኾነ ሙስሊሚን ክእለት ደለዎም ክሓጽብዎ ነዚ ሰብ እዚ ይኽእሉ ማለት እዮም። ከዛሊካ ንጓል ኣንስተይቲ ድማ እቲ ዝሓጽባ መጀመርያ ድወሰየቶ እንድሕር ኣለዋ ኮይኑ፣ እቲ ድወሰየቶ ወይ ድማ ድወሰየታ ጓል ኣንስተይቲ ክትከውን ኣለዋ፣ ንሳ ትሓጽባ ማለት እዩ። ንሳ ድወሰየታ እንድሕር ደኣ ደይብላ ኣለዋ ኮይኑ፣ እንታይ ይገብር ማለት እዩ? ድኽእል ወይ ድማ ትኽእል ጓል ኣንስተይቲ፣ ኣልኣቅረብ ፈልኣቅረብ፣ ድኽእል ሰብ ይሓጽባ ነዛ ጓል ኣንስተይቲ እዚኣ ማለት እዩ። ንንእሽተይ ቆልዓ ክሳብ 7 ዓመት ዝበጽሕ ድሕር ቀቅድሚ 7 ዓመት እንድሕር ደኣ ኮይኑ፣ ሰብኣይ ወላ ንጓል ክሓጽባ ይኽእል እዩ፣ ካብ 7 ዓመት ዝተሓተት፣ ከምኡ እውን ሰበይቲ ንወዲ ተባዕታይ ካብ 7 ዓመት ዝተሓተ ክሓጽብ ይኽእል እዩ። እንተ ደኣ 7 ዓመት በጺሑ ቆልዓ ወዲ፣ ጓል ኣንስተይቲ ክትሓጽቦ ኣይፍቀድን እዩ። ከምኡ እውን ንጓል ኣንስተይቲ እንድሕር ደኣ 7 ዓመት በጺሓ ድማ ወዲ ተባዕታይ ክሓጽባ ኣይክእልን እዩ ማለት እዩ። ጠይብ፣ ከዛሊክ ካብቲ ኣሕካም ናይ ጉስል እንታይ ኣለና? ወዲ ተባዕታይ ወይ ድማ ሓደ እስላማይ ንካፍር ጠቕላላ ክሓጽቦ ኣይፍቀድን እዩ ማለት እዩ። ካፍር ኣይትሓጽቦ፣ ከምኡ እውን ኣይትክፍኖ፣ ወላ እውን እንታይ ኣይትገብር፣ ወላ እውን ክትደፍኖ ፍቑድ ኣይኮነን ንሓደ ካፍር። ጠይብ፣ ካብዚ ሓሊፍና እንብሎ እንታይ ኣለና? ከዛሊከ ኣሕዋተይ፣ ካብዚ ሓሊፍና ድማ፣ ናዓም፣ እቲ ድሕጸበሉ ማይ እንታይ ክኸውን ኣለዎ? ማእ ጠሁር ክኸውን ኣለዎ፣ ጽሩይ ማይ ክኸውን ኣለዎ፣ ከምቲ ኣብ ኣሕካም ናይ ጠሃራ ድወሰድናዮ ማለት እዩ። ከዛሊካ ካብቲ ሱናታት ንዝክሮ እንታይ ኣለና? ያኒ ክትሓጽቦ እንከለኻ እንታይ ክኸውን ኣለዎ? ኣብ መንጎ፣ ያኒ ካብዚ ሱራ ናቱ ካብ ሕምብርቱ ጀሚርካ ክሳብ ብርኩ ክሽፈን ኣለዎ እቲ ዝሕጸብ፣ ወዲ ተባዕታይ ይኹን ጓል ኣንስተይቲ ማለት እዩ። ጠብዓን ኣብቲ ዝሕጸበሉ እዋን እቲ ድሓጽብን ሓደ ሓጋዚኡን ምስኡ ክህልዎ ኣለዎ። ካብኡ ተሪፍካ ላኪን ሰብ ክትእክበሉ እንዳተሓጸበ እንከሎ እዚ እንታይ እዩ ማለት እዩ? መክሩህ እዩ፣ ኣይፍቀድን እዩ። ወይ ድማ ያኒ ጽሉይ እዩ እቲ ነገር። እቲ ሰብ እዚ ዓውራ ናቱ ሰብ ከመይ ኢሉ ዝኸይድ ዝነበረ ከምዚ ተሰጢጡ ያኒ ሰብ ክሓጽብዎ ክረኣይ እንታይ ስለ ዝኾነ፣ ያኒ ጽሉእ ስለ ዝኾነ ማለት እዩ። ኣተሓጻጽባ ከመይ ክኸውን ኣለዎ? እቲ ኣተሓጻጽባ መጀመርያ እንታይ ኢኻ ትገብር ማለት እዩ? ነዚ ሰብ እዚ ያኒ ውድእ ተግብሮ፣ ሙሉእ ውድእ ተግብሮ፣ ግን ማይ ንኣፉን ንፍንጭኡን ኣይተእትወሉን ኢኻ። እቲ ዝተርፈ ኣካል ናቱ ላኪን ኩሉ ከምቲ ውድእ ዝግበር ከምኡ ውድእ ትገብረሉ ነዚ ሰብ እዚ ማለት እዩ። እንተ ደኣ ጽፍሪ ኣለዎ ኮይኑ፣ ከምኡ እውን ጨጉሪ እንድሕር ደኣ ኣለዎ ኮይኑ፣ እዚ ሰብ እዚ ካብ ትሽትሹ ይኹን ካብቲ ካልእ ኣካላቱ እቲ ጨጉሪ ናቱ እንታይ ትገብረሉ ማለት እዩ? ትሰደሉ እንድሕር ደኣ ኣለዎ ኮይኑ፣ እቲ ጨጉሪ ናቱ ማለት እዩ። ዓውርኡ ክረኣይ ንምዉት ፍቑድ ኣይኮነን። እቲ ዝሓጽብ ድማ ሙእተመን እዩ። እንድሕር ደኣ ናይዚ ሰብ እዚ ዓውራ ንደቂ ሰባት ንኻልኦት እንድሕር ደኣ ተዛሪቡ፣ እዚ ዝሓጽብ ሰብ፣ እዚ ሰብ እዚ፣ እዚ ዘይበሃል ዓዛብ ኣለዎ ኣብ ረቢ ስብሓንሁ ወተዓላ። ብድሕሪ እዚ ውድእ ምስ ኣግበሮ እንታይ ይገብር? ብየማናይ ሸነኽ ናቱ ይጅምር ይሓጽቦ። ዳሕራይ እንታይ ይገብር? ከምኡ ድማ ከምዚ ገይሩ ናብ ግልብጥ ኣቢሉ የማናይ ድሕሪኡ ድማ ይሓጽቦ፣ መሊሱ ጸጋማይ፣ መሊሱ ድማ ግልብጥ ኣቢሉ ጸጋማይ ጎኒ ናቱ ድማ ይሓጽቦ ማለት እዩ። ክሓጽቦ እንከሎ ነዚ ሰብ እዚ ብርእሱ ቁሩብ ሓፍ የብሎ፣ ከምዚ ገይሩ ከብዱ እውን ይጸቕጦ። ንምንታይ? እንድሕር ደኣ ዝኾነ ፈضላት ኣለዎ ኮይኑ፣ ርስሓት ኣለዎ እንድሕር ደኣ ኮይኑ፣ ምእንቲ ክወጸሉ እዚ ሰብ እዚ ማለት እዩ። ብድሕሪ እዚ እንታይ ይገብር ማለት እዩ? ምስ ሓጸቦ ብድሕሪኡ እቲ ደውፅኦ ጽፍሪ ይኹን እቲ ደውፅኦ ወይ ድማ ንጨጉሪ ይኹን ኩሉ እዚታት ናብ ምንታይ ይሰዶ? ኣብቲ ከፈን ናቱ ኣብኡ እዩ ዝገብሮ። እንታይ ኣይገብሮን? ንበይኑ ኣውፂኡ ኣይድርብዮን እዩ ማለት እዩ። ንምንታይ? ሑርማ ናይዚ ሰብ እዚ ምእንቲ ክሕለው እቲ ጨጉሪ ናቱ ንበይኑ ኣይድርበይን እዩ ማለት እዩ። ብድሕሪ እዚ ተክፊን ኣለና ማለት እዩ። ይክፈን እዚ ሰብ እዚ። ክክፈን እንከሎ እዚ ሰብ እዚ ድማ ኣገባብ ናቱ እንታይ ክኸውን ኣለዎ? መጀመርያ እቲ ከፈን እንታይ ክኸውን ኣለዎ? ንኣካሉ ብምሉኡ ድሽፍን ክኸውን ክኽእል ኣለዎ። ወዲ ተባዕታይ ኣብ ሰለስተ ከፈን ይክፈን፣ ኣብ ሰለስተ ጨርቂ ማለት እዩ። ጓል ኣንስተይቲ ድማ ኣብ ሓሙሽተ ይኸውን ማለት እዩ። ሓሙሽተ ከዓ እንታይ ክኸውን ኣለዎ? እቲ ሓሙሽተ ተን ሓንቲ ኺማር ናታ ማለት እዩ፣ ጨጉራ ድሽፍን። እታ ካልኣይቲ እንታይ ክትከውን ኣለዋ ማለት እዩ? ነዓም፣ ኣልኺማሩ ወኢዛር፣ እታ ካልኣይቲ ድማ ኢዛር ዕጥቕ፣ ከምዚ ዕጥቆ ማለት እዩ፣ ኣብ ታሕቲ ጎኒ ናታ ማለት እዩ፣ ካብ ሕምብርታ ንታሕቲ። እቲ ዝተረፈ ከምዚ ቀሚስ ትኸድና፣ ቀሚስ ከዲንካ ተን ክልተ ድማ እንታይ ትገብራ? ብእአን ጌርካ እንታይ ትገብራ? ብእአን ጌርካ ትልፍፋ ወይ ድማ ትጥቕልላ ብኡ ጌርካ ማለት እዩ። ቆልዓ እንድሕር ደኣ ኮይኑ፣ ንእሽተይ ተኾይኑ ብሓንቲ ክሽፈን ይከኣል እዩ ማለት እዩ። ሰለስተ እንተተገቢሩ እውን ወላ ሓንቲ ሽግር የብሉን ማለት እዩ። ጠብዓን እቲ ፍቱው እንታይ እዩ? እቲ ከፈን ብብኹር ጌርካ፣ እንታይ እዩ ዝበሃል? ዕጣን፣ ጥዑም ዕጣን እንታይ ክትገብረሉ ኣለካ? ብኡ ጌርካ ክትጸልዎ ኣለካ፣ ምእንቲ ጽቡቕ ጨና ከውጽእ ማለት እዩ። ብድሕሪኡ ሞየት ወርድ እንድሕር ኣለካ ኮይኑ፣ ማይ ናይ ወርድ እንድሕር ኣለካ ኮይኑ፣ ብኡ ጌርካ እንታይ ትገብሮ? ተረስርሶ፣ መሊስካ ተዓጥኖ፣ ምእንቲ እንታይ ክኸውን? ኣጸቢቑ ጨና ናቱ ጽቡቕ ምእንቲ ክኸውን። ክትከፍኖ እንከለኻ እንታይ ትገብር? ተቐምጦ ነቲ ከፈን፣ ብድሕሪኡ ምጽኢካ እንታይ ትገብር ማለት እዩ? ነቲ ምዉት በብጊዲኡ ማለት እዩ። እታ ቀዳመይቲ ጠብዓን እንታ ጓል ኣንስተይቲ ከምቲ ዝበልናዮ ርእሳ ትሽፍና፣ ከምኡ እውን እንታይ ትገብረላ? እቲ ኺማር ወይ ድማ እቲ ኢዛር ናታ ትገብረላ። ብድሕሪኡ እቲ ቀሚስ ትኸድና። ብድሕሪኡ እንታይ ትገብር ማለት እዩ? ኣብ ትሽትሽ ናቱ ይኹን ወይ ናታ ናይ ክልቲኦም ካፉር ዝበሃል ኣሎ፣ ጨና ማለት እዩ። ንዕኦም ትገብረሎም። ተተኻኢሉ ኣብቲ ኣካል ናቶም እውን ከምኡታት ዓይነት ጨና ኣሎ ትገብረሎም፣ ኢክራመን ንዞም ምዉታት እዚኣቶም ማለት እዩ። ጽቡቕ ጨና ምእንቲ ክሕዝ እቲ ቦታ ወይ ድማ እቲ ነብሲ ናቶም ማለት እዩ ክድፈኑ እንከለዉ፣ ንረቢ ስብሓንሁ ወተዓላ ድማ ብጠሃራን ብጨና ጥዑምን ምእንቲ ክራኸብዎ እዞም ሰባት እዚኣቶም ማለት እዩ። ብድሕሪ እዚ ኣብ ምንታይ ንኣቱ? ድሕሪ እቲ ምስ ተከፈነ፣ ጠብዓን ክክፈን እንከሎ፣ ያዕኒ እንታይ እዩ ማለት እዩ? ምስ ለፈፍካዮ ገጹ ክኽፈት የብሉን። እንታይ ደኣ ኩሉ ክሽፈን ኣለዎ ማለት እዩ። ክእሰር ኣለዎ ድማ ሪባጥ ክግበረሉ ኣለዎ። ሽዑ ኣብቲ ቀብሪ ምስ በጽሐ እንታይ ኢኻ ክትገብሮ? ነቲ ሪባጥ ኩሉ ትፈታትሖ ማለት እዩ። ነቲ መእሰሪ ገመድ ደኣሰርካዮ ንዕኡ ትፈትሖ ናብ ቀብሪ ከተእትዎ እንከለኻ ማለት እዩ። ጠይብ። ኣብ ቀብሪ ቅድሚ ምኽያድካ ሕጂ እንታይ ትገብር ማለት እዩ? እቲ ዝበለጸ እቲ ዝስገደሉ ቦታ ኣብ መቓብር ኮንካ እዩ ዝስገደሉ። ንዚ ሰብ እዚ ድሕሪ እዚ ኩሉ ምስ ገበርካሉ እዚ ተግባራት እዚ፣ ንዚ ሰብ እዚ እውን ከተፋንዎ እንከለኻ ድማ እንታይ ትገብር? ሰላት ሰጊድካ ኢኻ ተፋንዎ ንዚ ሰብ እዚ። እታ ሰላት እቲኣ እንታይ ትበሃል? ሰላቱል ጀናዛ ትበሃል። ሰላት ናይ ጀናዛ ትበሃል። እዛ ሰላተል ጀናዛ እዚኣ ልክዕ ከምታ ሰላት ጠሃራ ክህልዋ ኣለዎ። እቲ ሰብ እቲ እስላማይ ክኸውን ኣለዎ፣ ዓቃል ክኸውን ኣለዎ እቲ ሰብ እቲ። ከምኡ እውን እዛ ሰላት እዚኣ እዚ እቲ ሽሩጥ ናታ እዩ። እቲ ኣርካን ናታ ድማ እንታይ ኣርካን ኣለዋ? ኣርባዕተ ተክቢራት ኣለዋ። እዚኣ እታ ቀዳመይቲ ተክቢራ እንታይ ትገብር ማለት እዩ? ሱረት ኣልፋቲሓ ትቐርእ። እታ ካልኣይቲ ተክቢራ ድማ እንታይ ኣለዋ? እታ ካልኣይቲ ተክቢራ ሰላት ዓለ ነቢ ሰለላሁ ዐለይሂ ወሰለም ትገብር። ብድሕሪኡ እታ ሳልሰይቲ ተክቢራ ዱዓ ትገብረሉ ነቲ ዝሞተ ሰብ፣ እታ ራብዐይቲ ተክቢራ ብድሕሪኡ ጌርካ ድማ እንታይ ትገብር? ሰላመት ትመልስ ማለት እዩ። ከምዚ ዓይነት ጌርካ ድማ እንታይ ትገብር? ከምዚ ዓይነት ጌርካ ተርቲብ ንኽትገብር ድማ እዚ እውን ካብቲ ሓደ ኣርካን ናይ ምንታይ እዩ? ኣርካን ናይዛ ሰላት እዚኣ እዩ ማለት እዩ። እቲ ሰላት ጠቢዐት ልሓል እንታይ ጌርካ ኢኻ ትገብር? ያዕኒ ክትሰግደሉ እንከለኻ ዱዓ ትገብረሉ ንዝመይት እዚ። ኣብቲ ዱዓ ድማ ከም ምንታይ ማለት እዩ? እቲ ዱዓ ዝግበረሉ اللهم اغفر له وارحمه وعافه واعف عنه وأكرم نزله ووسع مدخله واغسله بالماء والثلج والبرد ونقه من الذنوب والخطايا كما ينقى الثوب الأبيض من الدنس። ከምዚ ከምዚ ዝኣምሰለ ዱዓታት ኣሎ። ኣብታ ሳልሰይቲ ተክቢራ እዚ ዱዓ እዚ ትገብረሉ። ካብቲ ሱናታት እንታይ ትገብር? ኢድካ ሓፍ ተብል ኩሉ ተክቢራ ክግበር እንከሎ፣ ከምኡ እውን እስቲዓዛ እንተገበርካ፣ ከምኡ እውን ንዓኻ ይኹን ነቶም ሙስሊሚን ንኹሎም ዱዓ ክትገብረሎም። ጠብዓን እቲ ክቕራእ እንከሎ ብትሑት እዩ ድቕራእ፣ ማለት ዓው ኢልካ ኣይኮነን፣ ጃህሪ ኣይኮነን ድቕራእ። እንታይ ደኣ ያዕኒ ትሑት ኢሉ፣ ያዕኒ ብትሑት ድምፂ ወይ ድማ ቀስ ኢልካ እዩ ድቕራእ እቲ ቁርኣን ማለት እዩ። ጠይብ፣ እቲ ክስገድ እንከሎ እንታይ ትገብር ማለት እዩ? ንጓል ኣንስተይቲ እንድሕር ደኣ ኮይኑ ኣብ ማእከል ናታ ትሰግድ፣ ወዲ ተባዕታይ እንድሕር ደኣ ኮይኑ ድማኒ ኣብ ኣፍ ልቡ ትሰግድ ማለት እዩ። እቲ ኢማም ኣብ ኣፍ ልቡ ይኸውን፣ ወይ ድማኒ ንጓል ኣንስተይቲ እንድሕር ደኣ ኮይና ኣብ ማእከል ናታ ይኸውን ማለት እዩ። ወይ እውን እንድሕር ደኣ ሓደ ሰብ ንበይኑ እንድሕር ደኣ ድሰግድ ኣሎ ኮይኑ ድማ ንበይኑ ከምዚ ይገብር፣ ከምዚ ዝጠቐስናዮ ማለት እዩ። እቲ ፍቱው እቲ ሱፉፍ እንታይ እንተኾነ እዩ? ሰለስተ ሱፉፍ እንተገበርካዮ፣ ሰለስተ ሰፍ እንተኾነ፣ ሰለስተ መስርዕ እንተኾነ፣ ከምኡ እውን እንተበዝሑ ምንታን እንታይ ክኾነሉ፣ ያዕኒ መግፊራ ናይ ረቢ ስብሓነሁ ወተዓላ ምእንቲ ክበጽሖ ነዚ ሰብ እዚ። ነቢ ዓለይሂ ሰላቱ ወሰላም ሰለስተ ሰፍ ኮይኖም ሰጊዶም እንድሕር ደኣ ዱዓ ገይሮምሉ፣ ረቢ ይሽፍዖም ንዞም ሰባት እዚኣቶም ኢሉ። ወይ እውን ኣርባዓ ሰባት እንድሕር ደኣ በጺሖም እውን እዞም ሰባት እዚኣቶም ረቢ ስብሓነሁ ወተዓላ ይሽፍዖም ነዚ ሰብ እዚ እንታይ ንኽገብሩ፣ ነዚ ሰብ እዚ ያዕኒ ክሽፍዑሉ ምእንቲ ኣብ ረቢ ስብሓነሁ ወተዓላ ኢሎምና ነቢይ ሰለላሁ ዓለይሂ ወሰለም። እዚ እቲ ኣገባብ ናይ ምንታይ እዩ? ኣገባብ ናይዛ ሰላት ኣልጀናዛ ይኸውን። ብድሕሪኡ ጠቢዐት ኣልሓል እንታይ እዩ? ነታ ጀናዛ እቲኣ ንኽትስከማ፣ እዚ ድማ ሱና እዩ። ብእግርኻ እንተወሰድካያ ናብቲ መቓብር ርሑቕ እንድሕር ደኣ ደይ ኮይኑ፣ እዚ እዩ እቲ ሱና ማለት እዩ። እንድሕር ደኣ ደይከኣል ኮይኑ ብማኪና ጌርካ ክትወስዳ ትኽእል ኢኻ ማለት እዩ። ጠብዓን ሙስሊሚን ክተሓጋገዙ ይግባእ። ነዚ ሰብ እዚ ክትስከሞ እንከለኻ ኩሎም ተሰኪሞሞ ሓፍሓፍ ኣቢሎሞ ክኸዱ እንዳተበራረዩ ይፍቀድ ማለት እዩ። ደቂ ኣንስትዮ ናብ ቀብሪ ንኽኸዳ ጠቕላላ ኣይፍቀድን እዩ። እዚ እንታይ እዩ ማለት እዩ? ካብቲ ነቢ ዓለይሂ ሰላቱ ወሰላም ድኸልከልዎ ነገር እዩ ማለት እዩ። ከዛሊካ ሽዑኡ ከተእትዎ እንከለኻ ናብ ቀብሪ ነዚ ሰብ እዚ እንታይ ትገብር ማለት እዩ? ቢስሚላሂ ዓላ ሚለቲ ረሱሊላህ ሰለላሁ ዓለይሂ ወሰለም ኢልካ ተእትዎ ናብቲ ቀብሪ ናቱ። እቲ ቀብሪ ላሕዲ ክኸውን እቲ ዝበለጸ፣ ወላ እውን ሸቅ እንድሕር ደኣ ኮይኑ ድማ ገለ ሰባት ድገብርዎ ተኾይኖም ይግበር እዩ። ላኪን እቲ ዝበለጸ ነቢ ዓለይሂ ሰላቱ ወሰላም ድበልዎ ኣየናይ እዩ? እቲ ላሕዲ እዩ ማለት። እቲ ላሕዲ ድማ እቲ ጉድጓድ ምስ ተኳዓተ ንጎኒ ናታ ጉድጓድ፣ ፍልይቲ ድማ ጉድጓድ ትገብረሉ፣ ንዕኡ ተቐምጠሉ ነቲ ምዉት ማለት እዩ። ነዚ ሰብ እዚ ክትደፍኖ እንከለኻ ናብ ቂብላ ገጹ ከተጠምቶ እቲ ሱና እዩ ማለት እዩ። ከዛሊካ ኤሽ ንዕኡ ድማ መተርኣስ ትገብረሉ ወይ ድማ እንታይ ተምጽእ ጡብ ኣምጺእካ፣ ያዕኒ ኣብቲ ጡብ ተተርክሶ፣ ተተርእሶ ነዚ ሰብ እዚ እንታይ ክትገብሮ የብልካን፣ ምንዝዕ ምንዝዕ ኣቢልካ ክትድርብዮ የብልካን። ጡብ ድኾነ እምኒ ኣምጺእካ መተርኣስ ትገብረሉ ነዚ ሰብ እዚ ማለት እዩ። ጎኑ ድማ ብእማን ጌርካ እንታይ ንክኸውን ምእንቲ ናብቲ ቂብላ ገጹ ክጥምት ብእማን ጌርካ ሓገዝ ትገብረሉ። ብድሕሪኡ እቲ እንተ ኣሽሙ ተሸፊኑ፣ እቲ ላሕዲ ተሸፊኑ፣ ዳሕራይ ደቂ ሰባት እንታይ ይገብሩ? ሰለስተ ግዜ ከምዚ ጌርካ ሓመድ ትነፍየሉ። እንታይ እንዳበልካ? ብስሚላሂ ዓላ ሚለቲ ረሱሊላህ እንዳበልካ ትነፍየሉ ማለት እዩ ሓመድ። ከምዚ ምስ ገበርካ ሽዑ ኩሉ ሰብ እንታይ ይገብር ማለት እዩ? ከምኡ ምስ ገበረ እቲ ሓመድ ኩሉ ተፍስሰሉ፣ ትደፍኖ ነዚ ሰብ እዚ ማለት እዩ። ጠቢዒ እቲ ሱና እንታይ እዩ? ያዕኒ ከንዲ ሽብር፣ ከንዲ እዚኣ ትኸውን ጥራሕ እዩ ድፍቀደሉ እቲ ቀብሪ ሓፍ ክብል። ካብኡ ንላዕሊ ኣይፍቀድን እዩ ጠቕላላ። እተን ሓመድ ካብታ ጉድጓድ ድወጻ ንዐአን ጥራሕ ጌርካ ኢኻ ክትቀብሮ ዝግባእ ነዚ ሰብ እዚ። ካልእ ኣምጺእካ ወይ መንደቕ ክትገብረሉ ወይ ድማ ንህንጻ ክትገብረሉ ነዚ ቀብሪ እዚ ሓራም እዩ፣ ኣይፍቀድን እዩ ጠቕላላ እዚ ጉዳይ እዚ ማለት እዩ። ድሕሪ ምድፋኑ ነዚ ሰብ እዚ ጠጠው ኢልካ ኣብ ርእሱ ዱዓ ንኽትገብረሉ፣ ንረቢ ስብሓነሁ ወተዓላ ክትልምነሉ እውን እዚ ድማ ካብቲ ሱና እዩ ማለት እዩ፣ ቢፈድሊላሂ ስብሓነሁ ወተዓላ። ጠብዓን ኣብቲ ቀብሪ ልቺ ክትገብረሉ፣ ጽሑፍ ክትገብረሉ፣ ከምኡ እውን መብራህቲ ሓዊ ክትገብረሉ፣ ኩሉ እዚታት ኣይፍቀድን እዩ ጠቕላላ ማለት እዩ። ብድሕሪ እዚ እንታይ ኣለና ማለት እዩ? ብድሕሪ እዚ ነቲ ዝሞተ ሰብ ወይ ድሞቶ ሰብ ቤተሰቡ ንዕኡ ታዕዝያ ንኽንገብረሎም ድማ፣ እዚ ኸኣ ካብቲ ሱና ናይ ነቢ ዓለይሂ ሰላቱ ወሰላም እዩ። ነቲ ታዕዝያ ትገብርዎ፣ ኣሕሰነ ላሁ ዓዛኣኩም፣ ዓዘመ ላሁ ኣጅረኩም፣ ሊላሂ ማ ኣኸዝ ወለሁ ማ ኣብቃ፣ ከምዚ ዓይነት ዱዓ ኣሎ። ከምዚ ትገብረሉ ነቲ ዝሞተ ሰብ ተጸናንዖ ድማኒ። ገዛ ከፊትካ እንታሽሙ ንኽትገብር፣ ታዕዝያ ንኽትገብር ካብቲ ሱና ኣይኮነን። እቲ ሱና እንታይ እዩ? ነቲ ዝሞተ ሰብ እንታይ ኢኻ ክትገብረሉ ዘለካ? እኽሊ፣ ድብላዕ ነገር፣ ምግቢ ሰሪሕካ ኢኻ እንታይ ትገብር? ትሰደሉ ነዚ ሰብ እዚ። ንምንታይ? እዚ ሰብ እዚ ኣብ ሃሚ ስለ ዘሎ ማለት እዩ። ዝያረቱል ቁቡር ንኽትገብር ብድሕሪኡ ፍቑድ እዩ። ላኪን እቲ ዝያረቱል ቁቡር እንድሕር ደኣ እቲ ቀብሪ ኣብ ውሽጢ ዓዲ ኮይኑ፣ መገሻ እንድሕር ደኣ ደይብሉ ኮይኑ፣ ከምኡ እውን እንታይ ክኸውን ኣለዎ? እቲ ዝያራ ድገብር ድማኒ ደቂ ተባዕትዮ እምበር ደቂ ኣንስትዮ ክኸውን የብሉን ማለት እዩ። ኩሉ እዚ ኣሕካም ናይ ጀናዛ እዩ ኣሕዋተይ። ነስኣል ኣላህ ስብሓነሁ ወተዓላ ሰላም ከራኽበና እንዳተተምነና። ወሰለ ላሁ ወሰለም ዓላ ነቢይና ሙሐመድ ወዓላ ኣሊሂ ወሰሕቢሂ ወሰለመ ተስሊመን ከሲራ። ወሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ በልጸ? ዑለማእ ክጅምሩ እንከለዉ፣ ኩሎም ፉቃሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ፣ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ኣጠሃራ። ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ፣ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ፣ ኣይግደድን እዩ ነብሱ ክሕጸብ። እንታይ ደኣ? ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ፣ ንዕኡ ድማ ደንብታት ገይሩሉ ረቡና ስብሓነሁ። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣቱ ኢና።